ኣመና ሃብታም ናይ ደገ ክምርዖ ወሲነ ኣለኹ። እዋይ ናይ ደገ ምዃንኪ ጥዕም። ወይ ደቂ ኣድመን ህዝቢ ኤርትራ፣ እዚ ኩሉ ዝሓላይ ኣብዛ ብርኽቲ ዓድና ለጋስ ህዝብና። እምበኣር ኢሉ ነዚ ዝመጽእ ዘሎ ኣውደ ዓመት ብርክት ዝበለ ገንዘብ ሰዲደልኩም ኣለኹ ኢሉ። ናይ ኤርትራዊ ባህሊ እውን ኣይኮነን። ከምዚ ዓዲ ኣኺስከሎ ድዩ? ኣስመራ እሞ ከመይ ኣሎ? ፈቲኻዮ ዶ? ኤይፈል ታወር። እዘን ዓይንኺ ተደይሐኪመየን ኣነ ሰብኣይ ኣይኮንኩን። ኒውዮርክ ደሓን ዲኺ? እኽለ ማይ ተቕሪቡስ ንሕና ፋሕ ከነብሎ? ብትን ይበላታ። ንስኹም ኣብ ዘይካ ናይቶም መጓዓዝያ ከምቲ ዶክተር ዝበለና እንተኾይኑስ 10,000 ዶላር ዳዕሊ ተምጽኤ። No problem, I'll try to help you. ንዓይ ንሳ ምን ዘምርዓወና ሰብ ኣሎ ድዩ? ምፍቃር እኮ ሕማም ኣይኮነን። ሓድሽ ስራሕ ጀሚርካ ዲኻ? ኣነ እኮ መንዚረ ኣይኮንኩን ዘምጽኦ ዘለኹ። ኧረ ሰንቢድኪ። ካብ ቃለይ ወጺእኺ ኢኺ። በጃኻ ማጨሎት ተሓጸብ። What's up? ኣትለኪ ድዩ? ንስኻ ትልመን እምበር ክትልምን ኣየጸብቐልካን እዩ። ኒውዮርክ ኣቤል ክረኽባ ደልየ ነይረ። ኣንቲ ትሳማ ወደይከ? እስኻ ንዓይ ትኸውን ሰብ ኣይኮንካን። ጉያ ጉያ ዶ ኮይኑ ረሲዓ ማሕላየ ፈቃር ልበይ ምስ መንያ ትሓድጎ ዘላ ኣይትድንግጽ እንዶ ቁሩብ ዝሓመም ኩላሰይ ጠንጢናትኒ ትኸይድ ናብ ደስ ዝበላ። ኢልኪ ኢልክስ በቃ ዋጻጺኽና። በቃ ወሲነ። በቃ ጠቕሊላ ቴሌፎን ምቕባል ኣብያትካ። ፈጺሙ። እዚ ድዩ?